እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 1። ከተማ ፖምፖሎና፣ ስጳኛ። እዚ ወጢንናዮ ዘለና መደብ ንእሽተይ ጌጋ ጸኒሕዎ ኣብ ምትግባሩ ጸገም እንተ ደኣ ኣጓኒፉና፣ ኩላትና ክንጠፍእ ኢና ድሕሪ ምባል፣ ገለ ዘየስተብሃሉሎም ንኣሽቱ ጉድለታትን ነቓዓትን ከይህልዉ ብምባል፣ ጄመ ንመወዳእታ ግዜ ዳግማይ መርመሮምን ኣሰላሰሎምን። ዋላ ሓንቲ ስኽፍ ዝብሎ ጌጋ ስለ ዘይረኸበ ግን ፍሽኽ ኢሉ፣ "እዚኣ እንተ ደኣ ተዓዊትና ንጸላእትና ዓብዪ ፖለቲካዊ ጽፍዒት እዩ" በሎም። ገጹ ናብቶም ዝን ኢሎም ዝነበሩ ብጾቱ መሊሱ ድማ፣ "ኣብዚ ናይ 0 ሰዓት ስርሒትና ዕዉት ንምግባር ንመጥቃዕቲ ንዳለወሉ እምበር ካልእ እነሰላስለሉ ግዜ ኣይኮነን።" ኣካላቱ ንመጥቃዕቲ ፍትሕትሕ ኣበሎም። ጄሜ ሚሮ ብህዝቢ ባስክ ከም ሓደ ጣኦት ዝረአ ሓያል ተቓላሳይ ክኸውን እንከሎ፣ ንመንግስቲ ስጳኛ ግና ሕማም መርዘን እዩ። ንሱ በሊሕ፣ ኣብ መትከሉ ጽኑዕ፣ ንነገራት ቀልጢፉ ቆብ ኣቢሉ ዝርዳእ ሰብ ኮይኑ፣ እቲ ዝንኡ ግን በቲ ህዝቢ ባስክ ኣብ ልዕሊኡ ዘለዎ ፍቕርን ኣኽብሮትን ዝተበገሰ ግዲ ኮይኑ፣ ኣዝዩ ዝተጋነነ እዩ። ከተማ ፖምፖልና ነቲ ዓመታዊ ካብ 7 ክሳብ 14 ሓምለ ዝካየድ ፌስቲቫል ቅልስ ሰባት ምስ ዝራብዓት ንምእትእንጋድ ትሸባሸብ ነበረት። ካብ መላእ ዓለም ብዝመጹ ኣስታት 30,000 በጻሕቲ ድማ ኣዕለቕለቐት። ገለ ነቲ ሓደገኛ ቅልስ ብግብሪ ንምስታፍ ዝመጹ ክኾኑ እንከለዉ፣ ገለ ድማ ንምዕዛብ ዝመጹ እዮም። ኩሉ መዕረፊ ጋይሽ ኣቐዲሙ ስለ ዝተሓዝአ፣ ብዙሓት በጻሕቲ መደቀሲ ክፍሊ ስኢኖም ኣብ ጎደናታት ክሓድሩ ተገደዱ። ባራትን መዘናግዒ ማእከላትን ካብ ዓቐን ንላዕሊ ብኣጋይሽ ስለ ዘዕለቕለቓ፣ ብሕት ኢልካ ንምዕላል ፍጹም ዘይከኣለሉ ሃዋህው ክሳዕ ዝበጽሓ መሊአን ነበራ። እቶም ኣብ ባራት ኮፍ መበሊ ቦታ ስኢኖም ይኹኑ ደገ ምዃን ዝመረጹ በጻሕቲ፣ ነቲ ኣብ ግዳም ብመጉልሒ ድምጺ ዝመሓላለፍ ዝነበረ ሙዚቃ የስተማቕሩን ዝካየድ ንዝነበረ ምርኢት ምረሻ ባንድ ይዕዘቡን ነበሩ። ውሑዳት ነቲ ኣጋ ምሸት ዝጅመር ቅልስ ንምዕዛብ እኳ እንተተኣኻኸቡ፣ ዝበዝሑ ግን ነቲ ንግሆ ዝካየድ ብኢንችሮ ዝፍለጥ ዝሓየለ ቅልስ ንምዕዛብ እዮም ዝጽበዩ ዝነበሩ። እቶም ነቲ ቅልስ ዝተመርጹ ዝራብዓት ብድሮ እዮም ናብቲ ንቅልስ ዝፍነወሉ ደንደላ ኣትዮም ድሉዋት ኮይኖም ሓዲሮም። እቶም ክቃለሱ ዝመደቡ ሰባት ቀይሕ መንዲል ኣብ ክሳዶም ኣሲሮም ኣካላቶም ከበራብሩ ፍኹስ ዝበለ ስፖርት የካይዱ ነበሩ። ሰዓት 6:30 ወጋሕታ ምስ ኮነ፣ ምረሻ ባንድ ንመወዳእታ ግዜ ብጎደናታት ሓለፈ። ልክዕ ሰዓት 7 ድማ እቲ ማዕጾ ከም ዝተኸፍተን ቅልስ ከም ዝተጀመረን ዘበስር መድፍዕ ተተኮሰ። ድምጺ ናይቶም ዝራብዓት ገና ኣብቲ ከባቢ ከይበጻሕካ'ዩ ዘሰንብድ። ይኹን እምበር፣ እቶም ክቃለሱ ዝመጹ ዝበዝሑ መንእሰያት ዝርከብዎም ተቓለስቲ ግና ፍጹም ድምብርጽ ዝብሎም ኣይመስሉን። ጉልበቶምን ተጻዋርነቶምን ከመስክሩ ድማ ድሉዋት ነበሩ። እንሆ ድማ ቅልስ ተጀመረ። እቶም ዝራብዓት ናብቲ መሸጢ ፍረታት ዝወስድ ጸቢብ ጎደና ኣቢሎም ንፒያሳ ሄሚንግወይ ገጾም ኣምርሑ። እቲ ከባቢ በቲ "ዎ! ዎ!" ዝብል ድምጺ ናይቶም ዝጎዩ ዝነበሩ ተቓለስቲ ተናወጸ። ዝፈርሑ ካብቲ በላሕቲ ኣቕራን ቀልጢፎም እልይ ብምባል ከሕልፍዎም እንከለዉ፣ ከም ግብረ መልሲ ድማ በቲ ተዓዛቢ "ፈራሕ! ፈራሕ!" ዝብል ደሃሊ ድምጺ ይቕበሎም። እቶም ተቢዖም ብምቅላስ ግዳይ በላሕቲ ኣቕራን ዝኾኑ ብኣምቡላንስ ተተጸይሮም ንኣድላይ ሕክምና ናብ ሆስፒታላት ይውሰዱ። ካብቶም ተዓዘብቲ ሓደ ቆልዓን ኣባሓጎኡን ነቲ ቅልስ ብምሉእ ቀልቦም ተመሲጦም ይዕዘቡ ነበሩ። እቶም ኣቦ፣ "እዚ ከምዚ ዝገበረ ከምዚ ይበሃል፣ እቲ ድማ ከምዚ" እናበሉ ክገልጹሉ እንከለዉ፣ በንጻሩ እቲ ቆልዓ በቲ ኩነታት ስለ ዘስካሕክሐ፣ "ኣቦይ፣ በጃኻ ካብዚ ንኺድ" ብምባል ኣምሪሩ ተዛረቦም። እቶም ኣቦ ተመሲጦም ይዕዘቡ ስለ ዝነበሩ ብኢዱ ሒዞም፣ "ልክዕ ኣለኻ፣ ኣዝዩ ዘፍርሕን ዘሰንብድን እዩ። ይኹን እምበር መሳጥን ክንደይ ጅግንነትን ድፍረትን ዝረኣየሉ ምዃኑ ክትፈልጥ ኣለካ። ኣነ መንእሰይ ኣብ ዝነበርኩሉ እዋን ብዙሕ ግዜ ተቓሊሰ፣ ምስ ሞት ድማ ክንደይ ግዜ ተፋጢጠ ንስክላ ተሪፈ እየ። ብሓቂ ስብእነትካ ዝፍተነሉን ሓያል ጽንዓት ዘድልዮን እዩ። ነቲ ምርኢት ክርኢ ድማ ደፋፍእዎም። ከም ሕጊ ትቕልስ፣ እቶም ዝራብዓት ነቲ 900 ትርብዒት ዝስፍሓቱ መቃለሲ ዘይሮም ናብ ቦታኦም ንኽምለሱ 4 ደቓይቕ ጥራይ እዩ ዝወስደሎም። እቲ ቀዳማይ ምስ ተዛዘመ፣ ካልኣይ ዙርያ ንምጅማር መድፍእ ይትኮስ። ከምኡ እናበለ ክሳብቲ መደብ ዝውዳእ ይቕጽል። ሎሚ ግን ዘይከም ወትሩ ኣብ ታሪኽ 400 ዓመታት ተራእዩ ዘይፈልጥ ሓደ ካልእ ፍጻመ ስለ ዘጋጠመ፣ ሳልሰይቲ መድፍዕ ከይተተኮሰት ናብ ካልእ ኩነታት ኣምርሐ። እቶም ዝራብዓት በቲ ዝተወሰነሎም ጸቢብ ጎደና እናሃለሉ እንከለዉ፣ ገለ ሰባት ነቲ ሓጹር ስለ ዝኸፈትዎ፣ እቶም ዝራብዓት ካብ ቦታኦም ወጺኦም ነቲ ዝዕዘብ ዝነበረ ህዝቢ ተሳሃልዎም። እቲ ብሓጎስን ውዕዉዕ መንፈስን ጀሚሩ ዝነበረ ሃዋህው ድማ ብቕጽበት ናብ ኣውያትን ዕግርግርን ብኽያትን ተቐየረ። እቲ ብቐደሙ እውን ዘይተቐበሎ ቆልዓ ናብ ብሓጉኡን ተሃሪሞም ቀዳሞት ግዳይ ክኾኑ እንከለዉ፣ ሓንቲ ህጻን ዝሓዘት ኣደ እውን ስለ ዝተሃርመት፣ እታ ህጻን ሽዑ ንሽዑ ሞተት። ከም ሳዕቤኑ ብዙሓት ሰባት ግዳይ ሞትን መቑሰልትን ኮኑ። ዝሕዝዎን ዝጭብጥዎን ሰኣኑ። ኣካየድቲ እቲ ፈስቲቫል ነቲ ኩነታት ንምቁጽጻር ደድሕሪ ዝራብዓት ብምኻድ ኣደንዛዚ መርፍእ ክወግኦም ጀመሩ። ብዘይካ ሓደ፣ ኩሎም ድማ ኣብ ትሕቲ ቁጽጽር ኣተዉ። ሓደ ካብቶም ነቲ ሓጹር ዝኸፈቱ ሰባት ኮነ ኢሉ ነቲ ዝራብዕ ናብቲ ናብ ቤት ማእሰርቲ ከተማ ፖምፖልና ዘምርሕ ጽርግያ ስለ ዝኣለዮ ከርክቦ ኣይከኣሉን። እቲ ዝራብዕ ትኽ ኢሉ ናብቲ ኣዝዩ ጽኑዕ ሓለዋ ዘለዎ በዓል ክልተ ደርቢ ቤት ማእሰርቲ ገጹ ጠነነ። እቲ ቤት ማእሰርቲ በርባዕቲኡ መኣዝን ነዋሕቲ መቆጻጸሪ ጠረራት ዘለዎ ኮይኑ፣ ባንዴራ ሃገረ ስጳኛ ድማ ተሰቒለን የንበልብላ። ቀንዲ ማዕጾ እቲ ቤት ማእሰርቲ ናብቶም ኣብ ታሕተዋይ ደርቢ ዝርከቡን ንሞት ዝተፈርዱን እሱራት ፖለቲካ ዝርከብሉ ዘምርሕ ኣንፈት እዩ። በቲ ፍጻመ ዝተሰናበዱ ኣባላት ቤት ማእሰርቲ ክልተ ሓለውቲ ጥራይ ገዲፎም ነቲ ኩነታት ከህድኡ ናብቲ ዕግርግር ዘለዎ ቦታ ከዱ። እቶም ክልተ ኣብ ሓለዋ ዝተረፉ ኣውቶማቲክ ጠበንጃ ተሓንጊጦም ኣብቲ ቀንዲ መእተዊ ኮይኖም ብዕቱብ ይቆጻጸሩ። ኣጋጢሙ ዘሎ ሓድሽ ኩነታት ዘይፈለጡ ኣምሲሎም ሓደ ካህን እሱር ክበጽሑ ናብቲ ተረኛ ዋርድያ ቀረቡ። ዋርድያ ነቶም ካህን ከምቲ ወትሩ ዝገብሮ፣ "ኣባ፣ በዚ ዶ ክትሓልፉ?" ብምባል ብኢዱ ናብቲ ኣብ ከም ኤርፖርት ዝርከብ መፈተሺ ብረት ማለት ሜታል ዲተክተር ክሓልፉ ኣመልከተሎም። ካህን ትእዛዝ ክኽበር ከም ዘለዎ ንምርግጋጽ፣ "እዚ ወደይ ግቡእ እዩ" ኢሎም በቲ ዝበሎም ሓለፉ። መፈተሺት ጭጭ ጭጭ ዝብል ድምጺ ኣስመዐት። ወተሃደር ብስንባደ ብረቱ ሓፍ ኣቢሉ፣ "ተመለሱ!" ኣዘዞም። ካህን ከይተዳህሉ፣ "ኣይትሓዘለይ ዝወደይ" ብምባል ነታ ኣብ ክሳዶም ዝነበረት መስቀል ኣውጺኦም ኣረከብዎም። ንኻልኣይ ግዜ በቲ መፈተሺ ሓለፉ። ሕጂ ግና ዋላ ሓንቲ ድምጺ ስለ ዘየስምዐት መስቀሎም ኣረከቦም። ሓለፉ ድማ። ሓለዋ ነቲ ካልእ ብጻዩ ገዲፉ ብሓባር ናብቶም እሱራት ዝርከቡሉ ሸላታት ኣምርሑ። በቲ ድምጺ ተዳሂሉ ዝነበረ ወተሃደር ስንባደ ነፊስሉ ስለ ዝተረጋግአ ብኣሽካዕላል፣ "ኣባ፣ ንምንታይ ነዞም ትእዛዝ መንግስቲ ዘይሰምዑ ኣረሜን ክትበጽሑ ኢልኩም ግዜኹም ተባኽኑ ኣለኹም? እዚኦም እኮ ኣብ ምሉእ ዕድሜኦም ዋላ ሓንቲ ጽቡቕ ስራሕ ሰሪሖም ዘይፈልጡ ጸይቅታት እዮም" በሎም። ካህን ኣይመለስሉን። ወተሃደር ግና ዘረብኡ ብምቕጻል፣ "ንኣብነት እቲ ዛሞራ ዝበሃል ብጻዮም ሞይቱ እዩ። በብሓደ ኩሎም ኣሰሩ ክስዕቡ ስለ ዝኾኑ፣ ድሕሪ ሕጂ ግዜኹም ኣብ ካልእ መዓላ እንተውዓልኩሞ ዝሓይሽ መስለኒ።" ዳግማይ ሓጨጨሎም። "እወ ሓቅኻ ኣለኻ። ይኹን እምበር ንሕና ካህናት ድማ ክንምህርን ክንእርምን ሃይማኖታዊ ግቡእና እዩ" ብምባል ንግዜኡ ኣብ ሓሳብ ጥሒሎም ዝን በሎም። ኣብቲ ሸላታት ምስ በጽሑ፣ ወተሃደር ንሓንቲ ካብተን ሸላታት ከፈተሎም። ፍንትት ኢሉ ደው ብምባል ድማ ንኹሉ ዝብልዎን ዝዘራረብዎን ይከታተሎም ነበረ። ካህን ነቲ ኣብ ረሳሕ ሸላ ደቂሱን ኣዝዩ ሞራሉ ኣውዲቑን ዝነበረ እሱር ቅርብ ኢሎም፣ "ስምካ መን እዩ ዝወደይ?" ሓተትዎም። ክምልሰሎም ስለ ዘይደለየ ቅንዕ ኢሉ፣ "ሪካርዶ እበሃል" በሎም። እቲ እሱር ካብ ንቡር ወጻኢ ጽሙእ ሰብነት፣ ዘጋፍ ጭሕሚ፣ ረሳሕ ክዳውንቲ ዝወደየ፣ ኣዝዩ ዘሕዝን፣ ኣብ ፍጡር ወዲ ኣዳም ከምዚ ይወርድ ኢልካ ዘይትጽበዮ ደረጃ ዝበጽሐ እዩ ነይሩ። እሱር ምእዝዝ ኢሉ ዘረብኡ ብምቕጻል፣ ኣባ፣ ነብሰይ ክትቅድሱን ክትባርኹን ኢልኩም ብምምጻእኹም እመስግን፣ የቐንየለይ፣ በሎም። ዝወደይ፣ ጽቡቕ ኣለኻ፣ ተባረኽ። ንሕና ድማ ወትሩ እናመጻና ክንርእየኩምን ከነጸናንዓኩምን ሃይማኖታዊ ግቡእና እዩ። ኣባ፣ ርኢኹም፣ ሎሚ ብማሕነቕቲ ዝቕተለላ መዓልቲ እያ። ቅድሚ ሞተይ ንስሓይ ክትሰምዑ ብምምጻእኹም ደጊመ እመስግነኩም። ካህን በዘራርብኡ ኣዝዮም ተተንኪፎም ብምሕዛን፣ ብማሕነቕቲ ንኽትቅተል ተወሲኑ ማለት ድዩ? ሓተትዎም። እወ፣ ትማሊ ተነጊሩኒ። ካብ ቀዳማይ ሚኒስተር ዝመጸ ትእዛዝ እዩ። ዘረብኡ ወዲኡ ዝን በለ። ኢዶም ኣብ ርእሱ ብምንባር፣ ደሓን ኣይትጨነቕ ዝወደይ፣ እግዚኣብሔር ዝገብሮ ይፍለጥኒ፣ ተስፋ ስነቕዎም። እሱር ሪካርዶ ኢዱ ናብ ሰማይ ሓፍ ኣቢሉ፣ ኦ የሱስ ኣቦይ፣ ካብ ኩሉ ፈሊጠን ከይፈለጥኩን ዝገበርክዎ ሓጢኣት ኣድሕነኒ፣ ብምባል ጸለየ። ኣብ ደገ ደው ኢሉ ዝከታተሎም ዝነበረ ትጽቢት ዝነብሖ ወተሃደር ዓቕሉ ስለ ዘጽበበ ምእንቲ ክሰምዖ ዓው ኢሉ፣ እንታይ መጥፍኢ ግዜ ይበሃል እዚ? ስቕ ኢልካ ሃለውለው፣ ቀልጥፉና በጃኹም! ገንሖም። ካህን ጸሎቶም ምስ ወድኡ ነቲ እሱር ርእሱ ድርዝ ድርዝ ኣቢሎም ደጊሞም፣ ኣጆኻ፣ እግዚኣብሔር ኣሎ፣ ብምባል ንግዳም ወጹ። ወተሃደር ነቲ ማዕጾ ብመፍትሕ ዓጸዎም። ደጊሙ ነታ ኣብ ጥቕኡ ዝነበረት ካልእ ሸላ ብምኽፋት፣ እንሀልኩም በሉ፣ እቲ ካልኣይ ኣረሜን፣ ኢልዎም ርሕቕ ኢሉ ደው በለ። እዚ እውን ካብቲ ቀዳማይ ብዝገደደ ኣዝዩ ተባላሽዩን ብማህረምቲ ዘይምሱል መሲሉን ነበረ። ካህን ልክዕ ከምቲ ናይ ፈለማ እሱር ቅርብ ኢሎም፣ መን እዩ ስምካ ዝወደይ? ሓተትዎም። ፊሊክስ እበሃል፣ ብምባል ነቲ ወተሃደር ጥምት ኣበሎም። ምእንቲ ደስ ከይብሎ፣ ኣባ፣ ብዙሕ ኣይትጨነቑ። ሕጂ እውን እንተኾነ ሞት ፈሪሐ ካብ መትከለይ ነቕ ኣይብልኒ። ኣሰር ብጻይ ዛሞራ ክስዕብ እየ። ናይዞም ፈራሓት ታህዲድ ድምብርጽ ኣይብለንን። ትብዓትን ንሒን ብዝመልኦ ወኒ ዓይኑ ናብቲ ወተሃደር ኣፍጢጡ ተዛረቦም። ዝወደይ፣ ዋላ ሓደ እኳ ካብ ሞት ዘምልጥ የልቦን። ኩላትና በብመዓልትና ክንመውት ኢና። ንትብዓቱ ሞራል ዝውስኽ ምኽሪ ሓዘል ዘረባ ወስ ኣበሉሉ። ዘረብኦም ከይወድኡ ሓደ ደስ ዘይብል ድምጺ ብደገ ስለ ዝሰምዑ፣ ወተሃደርን ካህንን ነቲ ዘይንቡር ድምጺ ክሰምዑ ኣእዛኖም ኩር ኣበልወን። እቲ ድምጺ ኣውያትን ዕግርግርን ዝነበሮ ኮይኑ፣ ናብቲ ቤት ማእሰርቲ ገጹ እናቐረበ መጸ። ብደገ ዘሎ ኩነታት ደስ ዘይበሎ ወተሃደር ቀልባዕባዕ ኢሉ፣ ኣባ፣ ይኣኽለኩም፣ ሓደ ደስ ዘይብል ኩነታት ተኸሲቱ ኣሎ መስለኒ፣ ቀልጥፉ ውጹ፣ ኣግባዕባዓሎም። ሕራይ ወዲኤ እየ፣ ኢሎም ምስ ወጹ፣ ማዕጾ ዓጽዩ መሪሕዎም ናብቲ ቀንዲ ማዕጾ ገጾም ኣበሎም። እቲ ዝነበረ ኣውያትን ዕግርግርን ብቕልጡፍ ናህሪ ናብቲ ከባቢ ቤት ማእሰርቲ ገጹ ቀረበ። ወተሃደር ስለ ዝሰንበደ፣ ናይ እንታይ ድምጺ እዩ? ብዝተደናገረ ድምጺ ሓተቶም። ወላ ሓንቲ ዘይመሰሎም ካህን ርግእ ኢሎም፣ እግዚኣብሔር ናይዚ ክንጽልዮ ዝጸናሕና ጸሎት ሰሚዑ ግብረ መልሲ ሂቡና ከይከውን። ስለዚ ፍቓደኛ እንተ ደኣ ኾይንካ ብረትካ ሃበኒ፣ ኢሎም ጽግዕ በልዎም። ብበሃህልኦም ዝተገረመ ወተሃደር ንዕቀት ብዝመልኦ ዘረባ፣ ንምንታይ እየ ብረተይ ዝህብ? ኢሉ ዘረብኡ ከይወደአ እንከሎ፣ በታ ኣብ ሰፈር መስቀል ዝነበረት ካራ ገይሮም ኣብ ከብዱ ወግእዎም። ወተሃደር ዘልሓጥ ኢሉ ብምውዳቕ ዝርግሕ በለ። ካህን ነታ ጠመንጃ ተሓንጊጦም፣ ዝወደይ፣ ካብ ሎሚ ንደሓር ብረት ከም ዘየድልየካ ኣነን እግዚኣብሔርን ወሲንና ኢና፣ ድሕሪ ምባል ነድሪ ብዝተሓወሶ ኣዘራርባ፣ ምሳኻትኩም ክንረአ ኢና። ጄመ ስኑ ነኸሰ። ነተን ክልተ መፋትሕ ናይተን ሸላታት ካብቲ ወተሃደር ወሲዱ ድማ ንኽልቲኦም እሱራት ከፊቱ ኣውጾም። እቲ ብደገ ዝነበረ ድምጽን ኣውያትን በርቲዑ ይቕጽል ነበረ። ጄመ፣ ያላ ቀልጥፉ፣ ኢሉ ትእዛዝ ብምትሕልላፍ ነታ ብረት ንሪካርዶ ሃቦም። ንኽልቲኦም ኣብ መንኩቡ ደጊፉን ቀስ ኣቢሉን ናብቲ ቀንዲ ኣፍ ደገ ገጾም ኣበሉ። ሪካርዶ ብተግባራት ጄመ ኣዝዩ ተገሪሙ። ኣንታ ከመይ ኣቢልካ ኢኻ ንካህን ተመሳሲልካ ክኢልካዮ? ርእሱ ብምንቕናቕ ተገሪሙ ሓተቶ። ነዚኦም እንተ ደኣ ዘይኮንናን ሕነና እንተ ዘይፈዲናን እሞ ተቓለስቲ ኣይኮንናን፣ ድሕሪ ምባል ሞት ብጻዩ ንምርግጋጽ፣ ዛሞራ ሞይቱ ሰሚዐ፣ ሓቂ ድዩ? ንሪካርዶ ሓተቶ። እወ፣ መርመርቲ ብዙሕ ስለ ዝቐጥቀጥዎ ተሃስዩ። ብዙሕ ይቕንዞ ነይሩ። ንሕክምና ምስ ወሰድዎ ድማ ኣብ ሆስፒታል ተሰዊኡ። ስለ ዝሓረቐ መሊሱ ሓንሓነ። ብማዕዶ እቲ ቀንዲ ማዕጾ ተዓጽዩን ወተሃደር ድማ ደው ኢሉ ከም ዘሎን ኣስተብሃለ። ንኽልቲኦም ኮፍ ኣቢሉ ናብቲ ዋርድያ ቅርብ ኢሉ፣ "ወደይ፣ ክፈተኒ ክኸይድ" በሎ። ወተሃደር መፍትሕ ኣውጺኡ እናኸፈቶ እንከሎ፣ "ኣባ፣ ሎሚ ዘይንቡር ብዙሕ ዕግርግር ስለ" ኢሉ ዘረብኡ ከይወድአ፣ ጄሜ ከም እንደገና ካራ ካብ ሰፈር መስቀል ኣውጺኡ ኣብ ክሳዱ ወቕዖ። እዚ እውን ኣየላበዎን፣ ዝርግሕ ኢሉ ወደቐ። ጄሜ ንብጾቱ ብኢዱ ንዑ ቀልጥፉ ብዘስምዕ ምልክት ገበረሎም። ንሳቶም ድማ ሓንከስ ሓንከስ እናበሉ ቀልጢፎም መጽዎም። ፊሊክስ ናይዚ ዳሕረዋይ ዋርድያ ብረት ኣልዒሉ ተሓንገጣ። እቶም ቅድም ኢሎም ነቲ ሕንፍሽፍሽ ከህድኡ ኢሎም ዝኸዱ ኣባላት ቤት ማእሰርቲ ምስ ተንቀሳቐሱ ዛጊት ኣይተመልሱን። ገለ እውን ግዳይቲ ኩነታት ኮይኖም ተሃሪሞም ወዲቖም ነበሩ። መንግስቲ ብጽኑዕ ይሕሎ ኣሎ ኢሉ ዝኣምነሉ ዝነበረ ቤት ማእሰርቲ ኣብ ሓጺር ግዜ ብውሕሉል ስርሒት ኣብ ትሕቲ ጄመን ብጾቱን ኣተወ። ኣብ ኣፍ ደገ ቤት ማእሰርቲ ሓንቲ ሞተርኣ ዘይጠፍኣ ቀያሕ ፒክኣፕ ዝዓይነታ ማኪና ደው ኢላ ትጽበዮም ስለ ዝነበረት፣ ነቲ ዝነበረ ዕግርግር ተጠቒሞም ናብታ መኪና ተሳፊሮም ተሰወሩ። እቲ ኣብቲ ከባቢ ቤት ማእሰርቲ ዝነበረ ድራማ ገና ትርኢቱ ኣይወደአን ስለ ዝነበረ ብዙሕ ዕግርግር ነበሮም። ኣባላት ቤት ማእሰርቲ ነቲ ጌና ዝቕጽል ዝነበረ ኩነታት ንምህዳእ ኣብ ሓያል ስራሕ ተጸሚዶም ላዕልን ታሕትን ምባሎም ይቕጽሉ ነበሩ። ጄሜ በቶም ዝራብዓት ኣብ ዓበይትን ህጻናትን ዝወረደ ዘስካሕክሕ ሞትን መቑሰልትን ካብ ዝተጸበዮ ንላዕሊ ኮይኑ ስለ ዝረኸቦ ሰንበደን ጉሃየን። ዝግበር ነገር ስለ ዘይነበረ ግና ዓይኑ ዓሚቱ ጉዕዞኦም ቀጸሉ። ማኪና ናህራ ብምውሳኽ ነቲ ኣብ ከተማ ፖምፖልና ዝነበረ ዕግርግር ንድሕሪት ገዲፋ ንደቡብ ገጻ ተወንጨፈት። ካብቲ ከተማ ርሒቖም ምስ ወጹ ሪካርዶ ኣዝዩ ፈኾሶም። ስለ ዝቐሰነ ድማ ንፈለማ ግዜ ኣፉ ከፊቱ፣ "ናበይ ገጽና ኢና?" ንጄመ ሓተቶም። በቲ ስርሒት ዝተሓጎሰ ጄመ ፍሽኽ ኢሉ፣ "ኣብ ቶረ ንዓና ኢሉ ዝተዳለወ ገዛ ስለ ዘሎ ኣብኡ ከነምሲ ኢና። መሬት ዓይኒ ክሕዝ ምስ ጀመረ ድማ ጉዕዞና ክንቅጽል ኢና" ኣሕጺሩ ገለጸሎም። ፌሊክስ በቲ ብመርመርቲ ዝወረዶ ማህረምቲ ቃንዛ ስለ ዝበርትዖን ካብ ኣእምሮኡ ክኽወል ስለ ዘይከኣለን ዝን ኣብዚሑ ነበረ። ኩነታቱ ዘስተብሃለ ጄመ ገጹ ናብኡ ምልስ ኣቢሉ፣ "ኣጆኻ ብጻይ፣ ቀሪብና ኢና" ብምባል ሞራል ሃቦም። ድሕሪ ጉዕዞ 30 ደቓይቕ ኣብቲ ዓዲ በጽሑ። ጄመ ንኽልቲኦም በብሓደ ቀስ ኣቢሉ ኣውረዶም። ምእንቲ ብሃሱሳት መንግስቲ ከይረኣዩ ድንን ኢሎም ናብቲ ንዕኦም ዝተዳለወ ምሕድግ ኢሉ ኣብ ትሕቲ ጎቦ ዝርከብ ገዛ ኣበሉ። እቲ ገዛ መጠናዊ ናውቲ ዘለዎ ገዛ ሓረስቶት ኮይኑ ደስ ዝብልን ምቹእን እዩ። እትው ኢሎም ኮፍ ምስ በሉ ጄመ ነታ ኣብ ልዕሊ ጣውላ ዝጸንሓቶ ወረቐት ኣልዓላ። እታ ወረቐት ብቢሮ ዝተጻሕፈት ኮይና ኣብ ትሕቲ ዓራት ኣብ ዘሎ ሳንዱቕ ዝብላዕ መግብን ዝስተን ወይንን ኣለኩም ዝብል መልእኽቲ ነበራ። ተሓጒሱ ፍሽኽ ብምባል ኣውጺኡ ከም ዝቋደሱ ገበሮም። ብፍላይ ኣብ ቤት ማእሰርቲ ዝነበሩ ፌሊክስን ሪካርዶን ከምዚ ካብ ዘይርእዩ ብዙሕ እዋን ስለ ዝነበረ ነቲ መግብን መስተን ምስቲ ዝረኸብዎ ናጽነት ኣስተማቐርዎም። ሪካርዶ ብተግባራት ጄሜ ተደኒቑ ርእሱ ብምንቕናቕ፣ "ብሓቂ ዘድንቐካን ዝሕበነልካን ብጻይ ኢኻ" ደጊሙ ኣድነቖ። ጄሜ ድማ ከም ግብረ መልሲ ብኬርታቶም ብምግጫው፣ "ቺርስ ንናጽነት" በሎም። ከምዚ ኢሎም ወጃዕ እናበሉ እንከለዉ ሓደ ገልጠም ዝብል ድምጺ ስለ ዝሰምዐ ጄሜ ተንሲኡ ናብቲ ኣንፈት ጥምት ኣበለ። ሕማቕ ነገር ዘይኮነ ግና ሓንቲ ኣብ ሰፈራ ተዓጽያ ቁሊሕሊሕ እትብል ርግቢት ረኣየ። ሰፈራ ከፊቱ ብኢዱ ሓዛ። ስቕ ኢሉ ክጥምታ ድሕሪ ምጽናሕ፣ "ንስኺ እውን ካብ ሎሚ ንደሓር ናጻ ኢኺ። ኪዲ ከም ድላይኪ ብረሪ። ኩሉ ፍጡር ናጽነት ክህልዎ ኣለዎ" ፈነዋ። ርግቢት በሪራ ኸደት። ካብ ዓይኑ ክሳዕ እትስወር ድማ ኣፋነዋ። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም።